ሶባ። ሰላም ሰላም ክቡራት ተኸታተልቲ ሶባ ኢንተርቴይንመንት፣ ብቃልና መሰረት ሎማዓንቲ ዕዱም ጋሻ ጌርና ሒዝናልኩም ቀሪብና ዘለና ኣይግዱ እዩ። ኣይግዱ ናብ ስቱድዮና ሒዝናልኩም መፂና ኣለና። ሰላም ኣርቲስት ካሕሱ ኣታኽልቲ፣ እንኳዕ ናብ ስቱድዮና ብሰላም መፃእኻ። ኣመን፣ እንኳዕ ኩልና ብሰላም መፃእና። እንኳዕ ብሰላም ፀናሕኩም ክትብል ደሊኻ ድዩ? ዋ፣ ኣበይ ፀናሕኩም? እየ ብሓደ ኢድና ትመራርሕና ገእና እንህና። ኣገና ትጋንና። ካብኡ ብሓደ ትመራርሕና ገእና እንህና። ኣበይ ፀናሕኩም ኾይንኩም? እየ ብሓደ ኢድና ኣትናዮ እንህና። እወ፣ ልክዕ ኢኻ። ግን ናብ ስቱድዮናስ እንኳዕ ብሰላም መፃእኻ። ኣይ፣ ኣነ ሓቂ ሓቁ እሽለ በቃ ደኣሚ እዚ ከምዚ ትመቻቸየ ምናምን ናይ ክእሎ ይደኾንኩን። ብሓደ ገእና እንህና በቃ ስሳ እንኳዕ ብሓደ መፃእና ብለንኹ በቃ በፅና እንህና እንኳዕ ብሓደ መፃእና። ኣርቲስት ካሕሱ ኣታኽልቲ፣ ሎማዓንቲ ዕዱም ጋሻና ኮይንካ ቀሪብካ ኣለኻ እሞ እስኪ ፈለማ ሽምካ ኣላለየልና። ዋ፣ ኣቱም ሰባት፣ ኣመይ ኣመይ እዩ ነገር። ኣነ ድዕ ለይጠዓኹ እንኹ፣ እቲ ሰብ እዩ ለይጠዓየ እንሆ። ኣርቲስት ካሕሱ ኣታኽልቲ ላበልኸ ባዕልኸ ላደጋገምኹዮ ስለለ ስምኻ ኣፋልጠና ባዕልኸ ደይትጸውለኽዮ። እንዲያም ኣነ ደይደለኽዎ እሽኸ፣ ክሳደይ ካድጉዕጸጽ ኣርቲስት ኽኒ ተውሳኸይ ደይናተይ። እንታይ ዶ በለ ጸጋ ዝኣብ ዶ ልበሃል? ዘይናትኻ ሕስረት እዩ፣ ዘይወርቅኻ ኣየጊጽ፣ ናይ ጓና ጓና እዩ፣ ድኽነትኻ ኣይበልጽ፣ በለሱ ተኾነማ። ኣርቲስት ክውሰድለይ። ኣርቲስት ክውሰድለይ፣ ኣርቲስትኻ ይደሊ፣ ትጓዕጽጸየ እንኹ፣ እሳ ትጽንሐለይ፣ እሺ ክውሰድለይ፣ እንድሕር ደለኻ ኣይጉድ በል፣ እንድሕር ደለኻ ለለ ካሕሱ በል ደኣ፣ ኣነ ኣርቲስት ኣይትበል፣ ደይናተይ። ጨለሞ፣ ናብ ሕቶይ ደሞ ክኣቲ? እዋ፣ ቀጽሊ በቃ። እሺ፣ ኣብ ስነ ጥበብ ዘለካ ተውህቦ እንታይ ይመስል? ጨጨዋይ ደአ ክብለክ፣ ዓምበራይ ደአ ክብለክ፣ ወይስ ወይነዋይ ደአ ክብለክ፣ እታ ክብለክ ደልኽኒ፣ እንታይ ይመስል ትብለ፣ እታ ፈልጦ እያ። ማለተይሲ፣ ኣብ ድምፂ ዲኻ፣ ኣብ ግጥሚ ዲኻ፣ ወይስ ኣብ ኮሜዲ ኢኻ ትነጥፍ? እዋ፣ እማ ቃንኣ ከዶ ከም ኣይትብሊ። ትደርፍ ዳኻ ትደሊ፣ ትገጥም ዳኻ ትደሊ፣ ትዝይም ዳኻ ትደሊ፣ ወይስ እንታይ ትለኹዮ እዚ ኮመድኖ ዳኻ ትኸድ ትደሊ፣ ደይ ትብሊ እሽኺ። እሺ። ኣነ፣ ሽለ ይኹን ኣይኹን ዝስምዕተ ይብለ ማለት እዩ። ኣይጉዱ ማለት እኮ ኣይጉዱ እዩ። በቃ ኣብ ኩሉ እየ ድገብእ። ብስምዕተይ ስለ ዝኾነ ማ ድሰብ ክኾን ዶ ኣይኾኒ፣ ድህዝቢ ክኾን ዶ ኣይኾኒ፣ ኣነ ኣይፈልጦ። ድባዕለ ይብለ ግን በቃ ኣብ ኩሉ እየ ድገብእ ሽለ በቃ ኩሉ ድድመፀ ማለት እዩ በቃ። እሺ። ኣብ ኩሉ እየ ድገብእ፣ ኣብ ኩሉ፣ ተሳታፊ እየ። ኣብ ኩለን ማለት እዩ። ኣይግዱ ዕዱም ጋሻ ጌርና ክነቕርቦ ክንሓስብ ተለና ሲ ብዛዕባኻስ ቁሩብ ኣፍልጦ ክህልወንስ ንመሓዙትካ ገለ ደው ኢለ ኣውጊዐዮም ነይረ። ክራር ይጻወት እዩ ኢሎምኒ። መን? ኣነ? ኢዶ። ኣነ ስያ ክራር ትጫወት ኣለኹ። ኣታ ሰላም ያመ እዩ ድብሎ። ክራርማ፣ መሓዛ ክእለኹዋ እየ። እወ። ሙጻራ ማለት እዩ፣ ምሽካማ። ካዛ ላዛ ለይኮነስ ዋላ እሽኺ ላብደ ስለበለ ክትሸክመያ ክኸድ ክኽእላ እየ። ኣነ ደኣ ኣብየንሎ ምጭዋታ ይዋ ምግናሓ እዩ ደኣ ኣብየንሎ። ታብለ መስልኩ እሽለ በይነይ ሓደ ሓደ ሻዕ ብልመጸለይ ሃምቲ ዶ ብልመጸለይ ዶ ኾነ ኸይንትን ልብል። እወ። ክብሎ ልደለኹ ካልእ ካልእ፣ ኣፈይ ድጸውየሎ ካልእ ካልእ፣ ልበይ ድብሎ ለሎ ካልእ ካልእ፣ ክራረይ ትብሎ ኣላ ካልእ ካልእ፣ ልሰማዕስ እንደ ይኾን ያጽልእ ብለ ደርፈ ወልኾኪ። እታ ክራርካ ሒዝካ? እወ። እሽለ ማለት ሃምዚ ሃምዚ ትብለኹ ጎማ፣ እሳ ልበይና ለኻልእ ጥንጥን ትብል ኣፈይ ለኹ ካልእ እሽለ በቃ ሃመይ ሃመይ እየሉ ኣለኹ። ሓደ ሓደ ሻዕ እየማ በይነይ ክሓፍር። ዋ፣ ግን በቃ በይንኻ እንድሕር ኮይኑ ትብለኻ ድኾነ እዩ ድመስለካ፣ ልበይንኻ ሸገይኡ። ደኣ መዕረፊ ናይ መርገጺ ናይ መልዐሊ ናይ ልብሱር ለልወይኑ እዩ። እዚ ስኽእለ ይብሎም፣ ጽዋ ግን እዮም ጸውዮም ኸ። ኣይ፣ እስኪ ይኹን። እስኪ ይኹን ዳሕና። ደሓን እሞ እሺ። ኣብ ሱባ ኢንተርቴይንመንት ኣጋውላ ልብል ደርፊ ለቒቕካ ነይርካ። እወ። ኣብ ቲክቶክ ለለ፣ ኣቦ ገብረ ጻድቕ እወ። ትብል ከቨር ሰሪሕካ ነይርካ። ካብ ክልቲኤንሲ ዝረኸብካዮ ጥቕሚ እኒኤካ ዶ? ዋይ፣ ኣብቲ ሱባ ኢንተርቴይንመንት ድገብአት ኣጋውለይ፣ ገባሪ ሰናይ ድኾነይ፣ ዝገህር ይሃቦ። ከም ዝለለ ቆልዓ እንሁማ ክሰርሕ ደልዩ ሲ፣ እታ ውሉ ሓደ ደውሉ ጸውይዎ። ዋይ፣ እማ በቃ ክንሕግዞ ኢና፣ ችግር የብሉ ይብሉ፣ ሓግዙኒ፣ ከለና ምስሉ የለ፣ ከለ እንትን ሓግዙ፣ ከለለ ኣነ ናሻሂ ይህውኒ፣ እሱ ማለት እዩ። እወ። ኣብቲና ኣቦ ገረ ጻድቕ ለለ እሽለ መድረኽ ውፅእ እግረ መንገደይ ልወኽዎ። ካብኡ መጨረሽኡ እንታይ እዩ በቃ ብዙሕ ሰብ ርእይዎ። ገንዘብ ዋላ ኣያግንየሉ ደኣም እና ሰብ ሃፍቲ ኣግንየሉ። ካና ሰብ ሃፍቲ ዝበልጥ ለለ ስለለየለ ኣነ ብኩሉ ሕጉስ እየ። ዳርጋ ትጠቐሙ ኹ ካብ ዝለዓቢ ጥቕሚ የለይ በቃ ትጠቐመ እየ ልብል ኣነ። ኣጋውለይ እንታይ ማለት እዩ? ኣጋውለይ እማ ኾነ ይመነ። ኣብኣ ግን፣ ሳጓኻስ ጃልማሮ ክብሉኻ ሰሚዐ ነይረ። እወ። ኣብኡ ኣብ በረኻ ይወፁኒ ጃልማሮ። ጃልማሮ ማለት፣ ኣብ በረኻ ትንኦኹ ማለት እዩ። ሚሊተሪ ገብረ ከነ ጨጉረይዋ፣ ሽለ ጭሕመይለ እንትን ውሉ ውፅእ ውሉ ሽለ ጉፍጉፍ ውለ ትንኦኹ ማለት እዩ። ሚሊተሪ ገብረ ልኡ ኢኻ ትመስል ብስሩ እሱ ውሎም እዮም። ብዙሕ ሰብ ደኣ ምነበረ እና ብኦም ጃንማሮ ውሎም እናሻዕቱ ማለት እዩ። እሞ ተጓንፎ ይህልየካ ዶ ብጃልማሮ ዝተለዓለ? ዋዕ፣ ከራይ ታማ ክብለክ እየ ከራይ። ኣይኾነይ ዶ ህዝቢ ዓድና ማለት እዩ። ድሕሪ ናይ ጭላ ውግእ ማለት እዩ። ከተማ ብልገባእና ሽለ ዳ ምዕራብ ገጽ ደኾን ኮይኑ ነበርኹ። ላብኡ ብልኸድኹ በቃ መዓት ሰብ ኣብኡ። ዋዕ፣ ኧረ ዝውስ ጃልማሮ እዩ። ብስሩ ካብኡ ለለ ኣነማ ኣይጸዊ እሽለ እሺ እየ ድብል በቃ ደቃርዎ ሰብ እንድሕር ኣግንየ ደኣም በቃ እሺ እየ ድብል። ዋዕ፣ እዚ ጃልማሮ እዩ፣ ጃልማሮ እዩ ላበሉ በቃ እንትን ከለ ናብ ባዕላቶም ኮ እዮም። ከለ ካብ ኦሮሞ ዝመፁ ማሕበረሰብ ኸ ብቐዳማይ ትጋና ማለት እዩ። እወ። ኧረ ይሄ በቃ ጃልማሮ ነው፣ ፎቶ ንነሳ ምናምን ገለ ብሎም ብሓደ ትላዕልና ኣለሎም። እሺ። ዋዕ፣ ኧረ ኣነ የኾንኹ ተጋዳላይ የብለኹም መጨረሽኡ ማለት እዩ። ዋዕ። ነውሮምና ከምሲ ትንህና ለለ ይሄ የኛ ነው፣ የኛ ነው ዳወልኒ። ዋዕ። ዳሓር በቃ ዓድና ብልገባ ናብዚ ልኾኑ ብጾት ቃድሞም ታውለውኒ ላብ ልኾነ ካፌ ንገብእ። ኣብቲ ካፌ ብልገባእና ዋዕ፣ እዚ ዝና ኦነግ መራሒ ጃልማሮ እዩ ብለ ናብኡ ሕሾኽሾኽ ኣለዋ። ድሓር ለኣታቶም ኸይደን ጥይቕ ኣለዋ። ለኣነ ፈርሐናኒ ማለት እዩ። ሰብ ክፈርሕን እንታም ልኾነ ሕሾኽ ደአ ኮይነ። ግን ጃልማሮ መን ምዃኑ ትፈልጥ ዶ ነርካ? ዋዕ፣ ድሓር ድሓር ፈልጠ ደኣ መጀመርታ ማ ይፈልጦ እዩ። ድሓርማ ና ኦነግ መራሒኡ ጃልማሮ ማለት በቃ እሱ ኢኻ እኮ ትበስል ብስሩ ቁርፅ ብለኻ ውለውኒ። ድሓር ብፎቶ ለርእዮም ንባ ከመይ ድበለይ ኣርእዩኒ ውለዮም። ካብቲ እንታይ ዝበሃል ብሞባይል ተኽትኾም ተኽትኾም ኣምፅኦም ኣርእዮምኒ። ብኣካል ተጋኒኹም ትፈልጡ? ዋይ ተውሳኸ ኣበይ ትጋኒ ኣነ ካብዚ ከይደ ደ ይፈልጥ። ኣነ ተጋዳላይ እየ፣ እሱ ኣብ ካልእ እዩ እኖ። እወ። ድሓር ዘን ቆልዑ ትፋለጦ ጃልማሮ እዩ፣ ጃልማሮ ተዋወቃቸው ወለኒ። ካብቶም ብጾት ማለት እዩ። ሰላም ወኽወን እንተን እንደነሽ ሰላም ነው? እንደነው አሪፍ ነው? ኩላሁ ላብኣቶም መስለ በቃ ኣነ ቃጽለ ዳኣቶም ደሊኻዮ። ካካሕፍር እባ በቃ ካካሕፍር። ድሓር ሳተን ጋብዝ ኣለዋና እኮ ቡና ስተዩ ወይ ሓደሽቲ ኮይና ቀቀባበል መዓት እዩ እንሆ በቃ። እሽኻ ብራደ ይምጻእ ውላ እሽኻ ልብላዕ ዶ። ድሓር ኣሻዕትኡ ዋዕ እወ ምናምን ብሎ በቃ አዎ እኔ በቃ ኦሮሞ ነኝ እኔ፣ አዎ ተወልጄ ያደግኩት ኦሮሞ ነኝ እኔ፣ ስወለድም ትግረ ይወዳል ብለ ኣውግዕና ምስኣተን ማለት እዩ። ድሓር ዝፈንላቸው በለን ለለት ሓደ። እዋ፣ ጨለ ለኣቶም ከያሕፍር ኮ። እወ። ድሓር ኣንፌ እንጅራ ማኣኑማ ያ ሳዲጎ፣ ሳዲጎ፣ ሳዲጋታ ማኔ ማሊካ ሶናታ ዋንኬ እንጅራ ማኣስሬ ከናቱና ሳሪኮ ኣለኹ። ያሂታዳ ማኔ ካሪማ ሶባላ ዋንኬ እንጅራ ማኣኑማ ያታደድ። ዋይ ኣታና ብሓቂ ኦሮሞ እዩ። ውላሁ እኮ ኦሮሞ እዩ ብስሩ በቃ። ድገምላቸው ወለኒ ለለ። እሺ። ዋ፣ ኣታ ወደይ፣ ሽለ ሕፍር፣ ሕፍር፣ ፍርሕ፣ ፍርሕ ለውለኹ ለለ ኣይ ጉዳይ ጉድ ዶ ኾነ? ዋ፣ ክደግም። እነ ለላ ሁለተኛ ፈለጉ፣ አዎ፣ ሁለተኛ ፈለግ ካንተ፣ ወኹ ጓል እዛ ጓል። አንተ ውላሁ ጓ በቃ አምና። እወ። ሁለተኛ ልደግም ፈለግ፣ አዎ። ያሂኖ ጋሪዛታ አማና ግነቴ ዛርማኒ ባና። ያሂና ካሳኔ ዋሊ ካሳቶ ማኒ ካሬናታ። ዋሂና ጋሪናታ፣ ዋሂና ጋሪናታ። ያኤ ዋኒ ኬሳሬቶ ግዲማ ሴማናቶ ጋሪ ሴጋናቶ ማሪካ ሲናናቶ ውላሁ። ኮይኑ ወን እምን ኣብለን። ዋይ ብትኽክል ኦሮሞ እዩ እዚ በቃ ምናምን ዋይ በቃ ምናምን ብለን እሽለን። ድሓር ፍሰስ ተፋሰስ ዝኾነ ብኻል መዓል ስለ ደውለን እኳ ዝገርያ እምበን ደርሆ የለ ገለ የላ ብልዕናና ጸውዐና። እና እዚ ገጥሙኒ ኦኬ ብጃልማሮ። እቲ ደርፊ ሸምዲድካዮ ድዩ ወይስ ብኸመይ ኢኻ ክትደርፎ ኸኢልካ? ዋዕ ተውሳኸ ካምጻዮ ኣብ ልገባ ይገባ ኣባ ናይ ጉዱ ተንህዎ ኮይኑ ከፍቲ ከፍቲ ኣራን ታምሉ ኣለኹ ባዕለይ ደይፈልጦ። እየ ትኽክል እዩ ቋንቋ ኢኹም ከይተናጊርካ? እዮ፣ በቃ ኣብቲ ዘማይ እንሆ ኸዳ መፍቲ ግጥምማ የካርነ የውሊ ዋ ተውሳኹ። ጽቡቕ እሞ ካብ ኦሮምኛ ሰሚዕና ኣለና፣ ካብ ኣጋውለይ ከስቲ ቁንጥር ኣቢልካ ኣስምዐና። ካብ ኣጋውለይ? ጓል ኣቦይ ገርማ እንድሓግንኹማ ደቂ ነዋ ሓብሩለይማ ህፀውየኩም ምልክታ ዓውደ ዓውደዩ ደረታ ቦኽሮ ሎም እንድመስሉታ ፍሉጣት እዮም ኣጥዋታ ማዕዶ ኮይኖም ደኣ ወግዑ ልቢ ገወዝ ድፅውዑ ዓይና ለፍሩይ ስና ለፅሩይ ደኾኒ ሃይላለይ ዶ ሃይላለይ ሃይላለይ ዶ ሃይላለይ ኣነት ክኸዲ ከረንቲ ዓዝረይ ዛሸግዓ ሰኣደይ ተግናኹ ኣብለ ሃይላለይ ዶ ሃይላለይ ሃይላለይ ዶ ሃይላለይ። ኣይኣኽለኪ። እዚ ማለት እግረ መንገዲ ዓይና ለፍሩይ ስና ለፅሩይ ደኾኒ ሃምዚ ሃምኣኺ ንእሽተይ ጮቕጮቕ ትብል እያ ሃምኣኺ ማለት እዩ። እታ ቆልዓ ዝጠፍአትኒ። እታ ዝጠፍአትካ? እወ። እሞ የግንኻየይ ደሞ? ዋ፣ ገና ሰብ ኣስተማሪ ኣለኹ፣ ራማ ቤካ ግንያ ነድነኽዎ ኣብዚ። ከም ጀማሪ ይረእኹ፣ ብጣዕሚ ምቁር ጥዑም ደርፊ ኢኻ ኣቕሪብካልና፣ ብጣዕሚ ዝገርም እዩ። ዋይ፣ ኣቱም ሰባት፣ ኩሎም ማዮም ሓደ ግዲኦም። እቶም ካልኣት ትኽእል ኢኻ፣ ትኽእል ኢኻ፣ ደርፊ ግባ ብሎም፣ ኣጉኦም፣ ኣጉኦም፣ መስሕቕ ገብሮም ንስለ ለስኺ ለብዚ ኮይንኺ ትወሳኺ ትኾይንኽኒ። ኣይ፣ ዝሮ ዝሮ ችግር የብሉ፣ ጸገም የለ፣ ሃም ጀማሪ። ናጋ መሓየሽታት ንህቦ ደኣሚ፣ ካርና ይኾነይ፣ ኣይኻፊ፣ ሃም ጀማሪ ኣይኻፊ። እስቲ ዳሕና ናይ ሱባ ኢንተርቴይንመንት ተኸተልቲ ኣብ ልህውና ኣስተያየት ርኢና፣ ንሱ ንፈርዶ ኢና። እባ፣ ጨለ፣ ሸገ። ከም ለይሕፍሩኒ ተስፋ ይገብር፣ ጽቡቕ ኣስተያየት ከም ልህውኻ። ሱባ።